ሽመይ ኣስመረት ገብረ ሚካኤል ይበሃል በዓል ተሓዳርን ኣዶ 4 ቆልዑትን እየ መቐለ ዓዲ ሓቂ ቃለ ሕይወት ቤተክርስትያን ይበሃል ዘገልግለሉ ድማ ኣብ ትግራይ ሕብረት ቃለ ሕይወት ቤተክርስትያን ክፍለ ኣገልግሎት ደቂ ኣንስትዮ ብናይ ደቂ ኣንስትዮ መተሓባበሪት የገልግል ኣብ ትግራይ ዘለዋ ናይ ቃለ ሕይወት ቤተክርስትያን ኣዴታት ብወንጌል ስራሕትን መንፈሳውን ማሕበራውን ኢኮኖሚያውን ዕቤት ንኽህልወን ብመንፈሳዊ ብኩሉ ነገር ዝተለወጣን ንቤተንን ንቤተክርስትያንን ንምድርን በረኸት ንኽኾና እናገልገልና ንርከብ እግዚአብሔር ብዝረድአና ድማ ኣብ ምንቅስቃስ ዘለና ሕጂ ድማ ናብ ዓዲግራት ቃለ ሕይወት ቤተክርስትያን ዝመጻናሉ ዓመታዊ ናይ ኣዴታት ናይ ምስጋና ፕሮግራምን ናይ ስልጠና ፕሮግራምን እንደገና ድማ ናይ ጾምን ጸሎትን ጊዜ ብጣዕሚ ደስ ብዝብል ኣብ ዓመት ሓደ ጊዜ ካብ ትግራይ ሙሉእ ዝመጻ ኣዴታት ጽቡቅ ጊዜ ከም ዝነበረና እግዚአብሔር ረዲኡና ደስ ብዝብል ኩነታት ኣሕሊፍናዮ ኣለና እግዚአብሔር ይመስገን ሕጂ እውን ን2019 ዓመተ ምህረት ብቃል ኣምላኽ ተዓጢቕና ንቤተ ክርስቲያን ንምድርና ንህዝብና ንበረኸት ክንከውን ክርስቶስ ኣብ ምድርና ኣብ ዓለም ኩሉ ንኽኸብር ብኣና ንኽግለጽ ደቂ ኣንስትዮ ኣገልግሎትናን ሓላፍነትናን ንኽንዋጻእ ኣብዚ ጽቡቅ ጊዜ ነይሩና ሕጂ እውን ዝተረፈ ጊዜና ኩሉ ኣምላኽና ክብሪና ኣምላኽና ይኹኖ ኣዴታት ትግራይ ዝነበረን ጻንሒት ብጣዕሚ ደስ ይብል እንደገና ድማ ንኣቦታት ንኣዴታት ኣብዚ ቃለ ሕይወት ቤተክርስትያን ዝገበሩና ኣቀባብላ ኩሉ እግዚአብሔር ኣምላኽ ይባርኮም ናይ ብሓቂ ብጣዕሚ ደስ ዝብል ጊዜ ነይሩና ድማ ዓመት ናይ 2019 ዓመታዊ ትልሚ እቅድ ኣውፂና ኣለና ንሱ እውን ደቂ ኣንስትዮ ኣብ ትግራይ ዘለዋ ናይ ቃለ ሕይወት ቤተክርስትያን ደቂ ኣንስትዮ ብመንፈሳውን ብማሕበራውን ብኢኮኖሚያውን ዝተለወጣ ንእግዚአብሔር ዘኽብራ ኣዴታት ኮና ብዙ እውን ከም እቅድ ሒዝናዮ ኣለና እንደገና ድማ ኩለን ደቂ ኣንስትዮ ኣካዳሚያውን መንፈሳውን ትምህርቲ ንኽህልወን ንኽመሃራ ለውጢ ንኸምጽኣ ንምድርና በረኸት ንኽኾና ብዙ እውን ከም እቅድ ሒዝናዮ ኣለና እንደገና ድማ ኣዴታት ኢንተርኔት ወይም ድማ ናይ ቴሌግራም ይኹን ብዋትሳፕ ይኹን ናይ ሶምናዊ ፕሮግራማት ብኢንተርኔት ዝመሓላለፉ ፕሮግራማት ብምጥቃም ብመጽሓፍ ቅዱስ ጽንዓት ብጾምን ጸሎትን ፍቅርና እንጠናኸረሉ ንቤተ ክርስቲያን እንበረኸት እንኾነሉ ዓመት ክኸውን እዚ እውን ኣብቲ እቅድና ኣካቲትናዮ ኣለና ኣብ ዘለና ዓቕሚ ካብ ገዛና ካብ ቤተ ክርስቲያን ድጋፍ ንኽንገብረሎ ብዙ እውን ከም እቅድ ሒዝናዮ ኣለና እግዚአብሔር ከዓ ክረድአና እዩ ከምኡ እውን ካልኦት እቅዳት ኣለውና ጎይታ ከዓ ክፍጽመልና እዩ እግዚአብሔር ተኣማሚና እግዚአብሔር ኣምላኽና ክነኽብሮ ኢና ነዚ ንምፍጻም ዝተመደበ በጀት በርግጽ ኣዴታት ስለ ዝኾና ብዙሕ ናይ ባዕልና በጀት የብልናን እቲ ፕሮግራምና እውን እቲ ናይ ደቂ ኣንስትዮ ኣገልግሎት ቤት ጽሕፈት ካብ ንኸፍት 2 ዓመትና ገይሩሎ ናይ ቦርድ ናይ ትግራይ ሙሉእ ቦርድ ተወከልቲ ኣለዋና ሕጂ ድማ ኣብ ጽቡቕ እንቅስቃሴ ንርከብ ነገር ግን በጀት የብልናን ዝተመደበ በጀት የብልናን ካብ ሓገዝቲ ኣካላት ኢና ስፖንሰር ብምትእልላሽ ፕሮግራምና ንኽነጠናኽር ኣብ ጻዕሪ ንርከብ ጎይታ ከዓ ክረድአና እዩ ነዚ እትሪኡ ንደቂ ኣንስትዮ ክትሕግዙ እትደልዩ ኣካላት መንፈሳዊ ኣቦታት ይኹኑ ካልኦት ሁላትኩም ንደቂ ኣብ ጎኒ ደቂ ኣንስትዮ ኣብ ጎኒ ኣዴታት ኢና እትብሉ ብጸሎት ይኹን ብምኽሪ ብገንዘብ ብዘለኩም ኩሉ ንኽትሕግዙና ብጎይታ ፍቕሪ ሓደራ ይብለኩም ናይ ትግራይ ሕብረት ኣጥቢያ ቤተክርስትያናት ቤት ጽሕፈት ዋና ጸሓፊ ኢዮብ ኣድነው ናይ መንፈሳዊ ዘርፍ መተሓባበሪ መጋቢ ኣከቦም ገብረ መስቀል ናይ መናእስያት መተሓባበሪ ኣገልጋሊ ቃል ኣብ ተስፋይ ናይ ህፃናት መተሓባበሪ ሸዊት ሃይለ ከምኡውን ናይ ፋይናንስ ሰራሕተኛ ቢሌል ኣብ ጎንና ኮይንኩም ትገብሩና ዘለኹም ድጋፍ ናይ ደቂ ኣንስትዮ ትገብርዎ ዘለኹም ድጋፋት ኩሉ እግዚአብሔር ኣምላኽ ይባርኩም ክብል ይፈቱ